ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። እቲ ብመላእ ኣፍሪቃ ቅድድም ብሽክለታ ልዑል ትጽቢት ክካየደሉ ዝቐነየ ናይ ሞኒመንት ውድድር ሚላኖ ሳን ሬሞ ንመበል 116 ግዜኡ ንምክያድ 175 ተቐዳደምቲ ኣብ መበገሲ ሕንጻጽ ተረኺቦም። ካብዞም 175 ተቐዳደምቲ እቶም 62 ወይ ድማ 35 ሚእታዊት ሎሚ ንፈለማ ግዜ ኣብዚ ውድድር ዝሳተፉ ዝነበሩ ተቐዳደምቲ እዮም። ንሚላን ሳን ሬሞ እቲ ናይ መወዳእታ ተቐዳዳማይ ኣብ ናይ ቦኽሪ ስታፌኡ ክዕወተሉ ዝከኣለ ዕዉት 2009 ብሪጣንያዊ ማርክ ካቫንዲሽ እዩ። ዝሓለፈ ዓመት ተሪኖ ኣንታርክቲኮ ብቕጽበታዊ ውድድር ዓባይ ጉጅለ መዛዘሚ ክረክብ እንከሎ፣ ቅድሚኡ ኣብ ዝነበሩ ክልተ ዓመታት ግን ብቅዲ ስሎው ወይ ድማ በይኖም ኣጥቂዖም ዝኸዱ ተቐዳደምቲ እዩ መዛዘሚ ረኺቡ ነይሩ። ካብቲ ዝገረመ ኣብ ሚላን ሳን ሬሞ ከብሪጣንያዊ ክሪስ ፍሩም፣ ስጳኛዊ ኣልቤርቶ ኮንታዶር፣ ኣውስትራልያዊ ክሪስ ኢቫንስ፣ ኮሎምቢያዊ ናይሮ ኮንታና፣ ፈረንሳዊ ቲቦ ፒኖት፣ ኣየርላንዳዊ ዳን ማርቲን፣ ቤልጂማዊ ሬምኮ ኤቨኖፔል፣ ጀርመናዊ ቶኒ ማርቲን፣ ኣውስትራልያዊ ሪቺ ፖርት ዝኣመሰሉ ዓበይቲ ተቐዳደምቲ ሓደ መዓልቲ እውን ትኹን ኣብዚ ውድድር ፈቲኖም ዘይፍለጡ ተቐዳደምቲ እዮም። ናብዚ ውድድር ኣብ መበል 119 ዓመቱን 153 መዓልታትን ኣትይዋ ዝርከብ ኣባል ባርዲያኒ CSF ፋይዛን ኢጣልያዊ ፊሊፖ ታርኮኒ ብዕድመ እቲ ዝነኣሰ ተሳታፊ ናይዚ ውድድር እዩ። ኣብዚ ውድድር ዝሳተፉ ዘለዉ ኢጣልያዊ ኣባል ቱዶር ማቴዮ ተረቲን ኣብ 35 ናይ ሞኒመንት ውድድር ዝተኻየደ ብሕታዊ ተጻዋታይ እዩ። ነዚ ሎሚ ዓመት ንመበል 116 ግዜኣ ተካይድ ሚላን ሳን ሬሞ ስሎቬናዊ ታዴ ፖጋቻ ብቐዳምነት ክዕወተላ ከም ሕጹይ ኮይኑ ቀሪቡ ኣሎ። ንፖጋቻ ተኸቲሎም ድማ ሆላንዳዊ ማቲው ቫንደርፖል፣ ዴንማርካዊ ማድስ ፔደርሰን፣ ኢጣልያዊ ፊሊፖ ጋና፣ ብሪጣንያዊ ቶማስ ፒድኮክ፣ ቤልጂማዊ ያስፐር ፊሊፕሰን፣ ኢጣልያዊ ጆናታን ሚላን፣ ኣውስትራልያዊ ሚካኤል ማቴዎስ፣ ኤርትራዊ ቢንያም ግርማይን ሆላንዳዊ ኦላፍ ኮይጅ ድማ ብቕደም ተኸተል ዕዉታት ናይቲ ታሪኻዊ ውድድር ክኾኑ ዝተሓጽዩ ተቐዳደምቲ ዝነበሩ እዮም። ጸወታ ንኽፍልም ብኮሚሽነር ናይቲ ውድድር ናይ ተበገስ ባንዴራ ምስ ተንበልበለት እዩ ጀሚሩ። ኣብ ዓባይ ጉጅለ ስካቶታት ተቐዳደምቲ ክቀላቐል ተራእዩ። 6 ኪሎ ሜተር ድሕሪ ምጅማር ውድድር ድማ እታ ቀዲማ ክትቆም ፈተነታት ተካይድ ዝነበረት ጉጅለ ብዓባይ ጉጅለ ተዋሒጣ። ኣይጸንሐትን፣ ኣብ 7 ኪሎ ሜተር ምጅማር ናይቲ ውድድር ሰለስተ ኢጣልያውያን ተቐዳደምቲ ኣባል ቲም ሶሉሽን ቴክ ቶማስ መንሲኒ፣ ኣባል ኣሌካ ኣሌሳንድሮ ጀሪኒ፣ ኣባል ባርዲያኒ ማሪዮን ማርሴሉስን ካብ ዓባይ ጉጅለ ተፈንቲቶም ኣብ ቅድሚት ሓዳሽ ቀዳመይቲ ጉጅለ መስሪቶም። ኣብ መበል 16 ኪሎ ሜትር ንፈረንሳውያን ኣባል ኣሬካ ማቲስ ሌቤረ፣ ኣባል ሎቶ ባፕቲስ ቬይስተሮፈር፣ ብሪጣናዊ ኣባል ሶሉሽን ቴክ ማርክ ስቲዋርት፣ ብዕድመ ዝነኣሰ ተጻዋታይ ናይዚ ውድድር ኣባል ባርዲያኒ ኢጣልያዊ ፊሊፖ ታርኮኒ ካብ ዓባይ ጉጅለ ኣጥቂዖም ካልኣይቲ ጉጅለ ናይቲ ዕለት ኣቑሞም። ኣብ 27 ኪሎ ሜትር ካልኣይቲ ጉጅለ ንቀዳመይቲ ጉጅለ ስለ ዝሓወሰታ፣ ቁጽሪ ኣባላት ቀዳመይቲ ጉጅለ ናብ ሸውዓተ ተቐዳደምቲ በሪኹ። ኣብ 21 ኪሎ ሜትር ካብ ዓባይ ጉጅለ ዝመለቑ ኣባል ቲም ሶሉሽን ቴክ ኢጣልያዊ ክርስቲያን ሳባርጋሊ ካብዛ ጉጅለ ብሓደ ደቃይቕ ድሕሪ ይከታተሎ። ኣብ መበል 37 ኪሎ ሜትር ድማ ብሓገዝ ወዲ ጋንትኡ ቶማስ ኔንቺኒ ነታ ቀዳመይቲ ጉጅለ ተሓዊስዋ። ኣብ 38 ኪሎ ሜትር ድማ እዛ ሸሞንተ ተቐዳደምቲ ዝኣባላታ ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ፍልልይ ናይ 5 ደቂቕን 35 ካልኢትን እዩ ነይሩ። ኣብ ድሕሪት ዓባይ ጉጅለ ብኣልፔሲን ትቕለስ ኣብዚ ውድድር ይሳተፉ ካብ ዘለዉ 175 ተቐዳደምቲ ድማ 59 ኣብ ተሪኖ ኣንታርክቲኮ፣ 46 ድማ ኣብ ፓሪስ ኒስ ተሳቲፎም ዝመጹ እዮም። ኣብ 73 ኪሎ ሜትር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 3 ደቂቕን 40 ካልኢትን ወሪዱ። ኣብዚ ውድድር ኤውሮጳ 151 ተቐዳደምቲ፣ ሰሜን ኣሜሪካ ሽዱሽተ፣ ደቡብ ኣሜሪካ ሰለስተ፣ ኣውስትራልያ 10፣ ኤስያ ክልተ፣ ኣፍሪቃ ድማ ብእንኮ ተቐዳዳማይ ሓበን ናይዚ ኣህጉር ብቢንያም ግርማይ ተወኪላ። ፈረንሳዊ ቻምፒዮን ዓለም 2018 ጁልያን ኣላፊሊፕ ሓደ ካብቶም ዘይትጽቢታውያን ተቐዳደምቲ ነዚ ውድድር ክዕወተሉ ዝኽእል ተቐዳዳማይ እዩ። ኣላፊሊፕ ብታሪኹ ካብ ዝጀመሮ 25 ናይ ሞኒመንት ውድድር ኣብቶም 10 ምስ ቀዳሞት 10 ብምዃን ሕንጻጽ ክረግጽ ክኢሉ ነይሩ። ኣብ መበል 147 ኪሎ ሜትር ኣብዚ ውድድር ካብ ጆናታንን ሜላን ወይ ድማ ማድስ ፔደርሰን ንዓወት ክትሃድን ኣትያ ዘላ ሊሊ ትሬክ ንዓባይ ጉጅለ ክትቅልሳ ጀሚራ። ኣብ ታሪኽ ሚላን ሳን ሬሞ እቲ ብዝነውሐ ቅዲ ሶሎ ነዚ ውድድር ዝተዓወተሉ ኢጣልያዊ ኮስታንተ ጂራርዲነጎ እዩ። እዚ ተቐዳዳማይ ኣብ 1918 ንኣስታት 200 ኪሎ ሜትር በይኑ ተጓዒዙ ነዚ ውድድር ተዓዊቱ። ኣብ 206 ኪሎ ሜትር ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ፍልልይ ናብ 3 ደቂቕን 55 ካልኢትን ኣበሪኻ። ኣብ ቀዳመይቲ ጉጅለ ዘለዉ ሸሞንተ ተቐዳደምቲ በዓል ኣርባዕተ ጋንታታት እዮም። ማቲያስ ሌቤርን ኣሌሳንድሮ ቬረን ካብ ኣሬካ፣ ክርስቲያን ስፓርጋሊ፣ ቶማስ ኔንቺኒ፣ ማርክ ስቲዋርት ካብ ቲም ሶሉሽን ቴክ፣ ማርቲን ማርሴሉሲን ፊሊፖ ታርኮንን ካብ ባርዲያኒ፣ ከምኡ እውን ባፕቲስ ቬስትሮፈር ካብ ክለብ ለቶ። ኣብዚ ውድድር ካብ ዘለዋ ጋንታታት እቲ ክልተ ፋልማይ ናይዚ ሓድሽ ናይ ውድድር ዓመት ዓወት ጽበያ ዘለዋ ቢንያም ግርማይ ኢንተርማርሸን ኢጣልያዊት ክለብ ባርዲያኒን እየን። ኣብ 235 ኪሎ ሜተር ክለብ ኢኒዮስ ምስ ሽዱሽተ ተቐዳደምታ ኣብ ቅድሚት ዓባይ ጉጅለ ተገዲማ። ኣብዚ ርሕቀት ዓባይ ጉጅለ ምስ ቀዳመይቲ ጉጅለ ዝነበራ ናይ ግዜ ጋግ ናብ 2 ደቂቕን 40 ካልኢትን ቀኒሳቶ። ብክሳብ እዛ ህሞት እዚ ታደይ ፖጋቻ እዚ ዝበሃል ምንቅስቓስ ኣይገበረን ዘሎ። ጸወታ ንኽዛዘም 54 ኪሎ ሜተር እናተረፎ ክሳብ ሕጂ ዝኾነ ቀታሊ ስጉምቲ ብዘይምውሳዱ ዋጋ ከየኽፍሎ ስግኣታት ኣሎ። ምኽንያቱ ኪሎ ሜተር ምስ ተወድአ ቁጽሪ ኣብ ቅድሚት ዘለዉ ዓቀበታት ንመጥቃዕትታቱ ክጻወሩ ዝኽእሉ ሓኾርቲ ንመደባቱ ከፍሽልዎ ስለ ዝኽእሉ። ኢኒዮስ ኣብዚ ናይ ውድድር ዓመት ካብ ዘካየደቶም 55 ውድድራት ብውሕዱ ኣብ 15 ውድድራት ሓደ ተቐዳዳማይ ኣብ ፖዲዩም ዘደይበ ዓወት ሰኒዳ። ቀዳመይቲ ጉጅለ በብሓደ ክሸራረፍ ጀሚራ። ኣባል ቲም ሶሉሽን ቶማስ ኔንቺኒ እቲ ቀዲሙ ግዳይ ዝኾነ ተቐዳዳማይ እዩ። ኣብ 244 ኪሎ ሜተር ድማ ብዓባይ ጉጅለ ተዋሒጡ። ኣብዚ ርሕቀት ዓባይ ጉጅለ ብጋንታታት ኢኒዮስ፣ ሊድል ትሬክን ሬድ ቡል ቦላ ክትቅለስ ጀሚራ። ኣብ 253 ኪሎ ሜተር ኣባል ቀዳመይቲ ጉጅለ ፊሊፖ ታርኮኒ ኣብ ትሕቲ ዓባይ ጉጅለ ኣትዩ። ጸኒሑ እውን ኣሌክሳንድሮ ቬሪን ማርክ ስቲዋርትን ተኸቲሎሞ። ጸወታ ንኽዛዘም 30 ኪሎ ሜተር ምስ ተረፎ ኢጣልያዊ ኣባል ባርዲያኒ ማርሴሉ ቬስትሮፈርን ለቤርን ናይ 10 ካልኢታት ምስ ዓባይ ጉጅለ ድማ ናይ 25 ካልኢታት ጋግ ኣንጺፉ። እዚ ፍልልይ ዝተረፉ ኪሎ ሜተራት ክትዕቅቦ ኣኻሊ ብዘይምዃኑ እዘን ክልተ ጉጅለታት ብዓባይ ጉጅለ ምትሓዘን ዘይተርፍ እዩ። ጸወታ ንኽዛዘም 28 ኪሎ ሜተር ምስ ተረፎ ካልኣይቲ ጉጅለ ድሕሪ 1 ኪሎ ሜተር ድሕሪ ኣብ መሪሕነት ዝጸንሐ ማርቲን ማርሴሉሲ ብዓባይ ጉጅለ ተጎቢጦም። ጸወታ ንኽዛዘም 28 ኪሎ ሜተር ምስ ተረፎ ክሳብ እዚ ርሕቀት ዝኾነ ኣበርክቶ ዘይጸንሐ ናይ ታደይ ፖጋቻ UAE ብመንገዲ ቲም ዊልያምስ ንቕድሚት ተቐልቂላ። ንምውጻእ UAE ዝተዓዘበ ምኩር ተቐዳዳማይ ሆላንዳዊ ማቲው ቫንደርፑል ኣብ ሮታ ዊልያምስ ኮይኑ ንዝኽፈት መጥቃዕትታት ፖጋቻ ድሉው ንምጽናሕ ኣብ ተጠንቀቕ ኮይኑ፣ ፊሊፖ ጋና እውን ኣብ ሮታ ቫንደርፑል ተጸጊዑ ቲም ዊልያምስ ስርሑ ኣብ ዝወድኣሉ ኢኳዶራዊ ወዲ ጋንትኡ ጆናታን ናርቫኤዝ ተረኪብዎ። ፖጋቻ ኣብ ሮታ ናርቫኤዝ ወጺኡ ጸወታ ንኽዛዘም 25 ኪሎ ሜተር ምስ ተረፎ ትጽቢት ክግበረሉ ዝወዓለ መጥቃዕቲ ታደይ ፖጋቻ ተቐልቂሉ። ንጸወታ UAE ኣንቢቦም ዝጸንሑ ማቲው ቫንደርፑልን ፊሊፖ ጋናን ድማ ኣሰሩ ስዒቦም። እዞም ክልተ ተቐዳደምቲ ኣሰር እቲ በይኑ ምጉዓዝ ዝፈቱ ፖጋቻ ምምጽኦም እቲ ስሎቬናዊ ሕጉስ ኣይኮነን። ቀሲኑ ክዝውር እንተኾይኑ ኣብ ዝስዕቡ ኪሎ ሜተራት ፍልልይ ከንጽፈሎም ክሕተት እዩ። ብምምጻእ ናይዞም ተቐዳደምቲ ዘይቀነሰ ፖጋቻ ዳግማይ መጥቃዕቲ ፈንዩ። መጥቃዕቲ ድማ ነታ ጉጅለ ድሒሩ ዝተሓወሳ ፈረንሳዊ ሮማይ ግሬጎር ደኣ እምበር ንፊሊፖ ጋናን ቫንደርፑልን ዝቖጽር ኣይነበረን። ጸወታ ንኽዛዘም 14 ኪሎ ሜትር ምስ ተረፎ ታደይ ፖጋቻ፣ ቫንደርፑልን ፊሊፖ ጋናን ምስ 15 ተቐዳደምቲ ንዝተረፈት ዓባይ ጉጅለ ናይ 1 ደቂቕ ጋግ ኣንጺፎምላ። ፖጋቻ ነዞም ክልተ ናይ ቅጽበታዊ ውድድር ክኢላታት ዝኾኑ ተቐዳደምቲ ምስኡ ንክቕጽሉ ኪሎ ሜትራት ሒዝዎም ዝጓዓዝ እንተኾይኑ ግዳይ ክገብርዎ ምዃኖም ዘይተርፍ እዩ። ንሱ እውን ይፈልጦ እዩ። ጸወታ ንኽዛዘም 9.1 ኪሎ ሜትር ምስ ተረፎ ታደይ ፖጋቻ ሕጂ እውን በርቃዊ መጥቃዕቲ ፈንዩ። መጥቃዕቱ ንፊሊፖ ጋና ጥራይ እዩ ኣሰናኺልዎ እምበር ንቫንደርፑልሲ ዕጥጥ ኣይበሎን። ጸወታ ንኽዛዘም 7.1 ኪሎ ሜትር ምስ ተረፎ ሕጂ እውን ፖጋቻ ስካቶ ገይሩ። ነኺሱ ዝኣተዎ ዝመስል ቫንደርፑል ሕጂ እውን ኣለኹ ኢልዎ። ጸወታ ንኽዛዘም 2 ኪሎ ሜትር ምስ ተረፎ ቫንደርፑልን ፖጋቻን ንፊሊፖ ጋና ናይ 8 ካልኢት፣ እታ ዓባይ ጉጅለ ድማ ናይ 55 ካልኢት ናይ ግዜ ጋግ ኣንጺፎምሎም። ጸወታ ንኽዛዘም 700 ሜትሮ ምስ ተረፎ ፊሊፖ ጋና ነታ ቀዳመይቲ ጉጅለ ተሓዊስዋ። ሰለስቲኦም ድማ ብሓንሳብ ናብ ናይ መወዳእታ 200 ሜትሮ በጺሖም። ኣብዚ ርሕቀት ድማ ሆላንዳዊ ኣባል ኣልፔሲን ማቲው ቫንደርፑል ንዝደኸማ የእጋር ፖጋቻን ፊሊፖ ጋናን ተዓዚቡ ቀዲሙ ቅጽበታዊ ውድድር ጀሚሩ። ፖጋቻን ጋናን ንናይ ቫንደርፑል ናህሪ ዝኸውን ግብረ መልሲ ኣይነበሮምን። ቫንደርፑል ድማ ንውድድሩ ብ6 ሰዓትን 22 ደቂቕን 53 ካልኢትን ብምዝዛም ዕዉት ሚላን ሳን ሬሞ ኮይኑ። ኢጣልያዊ ኣባል ኢኒዮስ ፊሊፖ ጋና ካልኣይ፣ ስሎቬናዊ ታደይ ፖጋቻ ድማ ሳልሳይ ተርታ ሒዙ። እቲ ዘይሰዓር ታደይ ፖጋቻ ኣብ መወዳእትኡስ ብቫንደርፑል ተሳዒሩ። ድሕሪ 43 ካልኢታት ድሕሪ ዓባይ ጉጅለ ብዘካየደቶ ቅጽበታዊ ውድድር ኣባል ጃይኮ ኣልኡላ ኣውስትራልያዊ ሚካኤል ማቲውስ ቀዲሙ ሕንጻጽ ብምርጋጽ ራብዓይ ኮይኑ ኣትዩ። ኣውስትራልያዊ ካዴን ግሮቭስ፣ ዴንማርካውያን ማናስ ኮርትን ማርሰን ፔደርሰንን፣ ሆላንዳዊ ኦላፍ ኮይጅ፣ ኢጣልያዊ ማቴዎ ተርቲንን ብሪጣንያዊ ፍሬድ ራይትን ድማ ካብ ሓምሻይ ክሳብ 10ይ ዝነበረ ተርታ ሒዞም። ኣባል ኢንተርማርሸ ቢንያም ግርማይ ድማ ካብ ዕዉት መድረኽ ቫንደርፑል ብ43 ካልኢታት ድሒሩ መበል 14 ተርታ ሒዙ ውድድሩ ብምዝዛም 65 ናይ ሻይ ነጥቢ ተማሊኡ። ዕዉት ሚላን ሳን ሬሞ ማቲው ቫንደርፑል ነዚ ውድድር ምዕዋቱ ስዒቡ 800 ነጥቢ ወሲዱ። ፊሊፖ ጋና 640፣ ታዴ ፖጋቻ ድማ 520 ነጥቢ ወሲዱ። ቫንደርፑል ድምር ዓወቱ ናብ 52 ኣበሪኹ። ቫንደርፑል ኣብ ዘካየዶም 19 ናይ ሚኒመንት ውድድር ኣብቶም 18 ምስ ብሉጻት 10 ብምዃን እዩ ውድድሩ ዛዚሙ። ቤልጂማዊ ክለብ ኣልፔሲን ድማ ኣብ ሳን ሬሞ ክልተ እዋናት ብቫንደርፑል ሓንሳብ ድማ ብመንገዲ ፊሊፕሰን ብዝረኸበቶ ዓወታት ኣብዚ ውድድር እታ ብፍሉይ ዝገጸት ጋንታ እያ። ቫንደርፑል ኣብ 2023 ብተመሳሳሊ ነዚ ውድድር ተዓዊትሉ ምንባሩ ዝዝከር እዩ። ሮናልዶ ብዛዕባ ኣፍቃሪቱ ነበር። ጋዜጠኛ፣ ንምንታይ ኢኻ ነታ ኣፍቃሪትካ ነበር ኢሪና ሻይክ ገዲፍካያ? ክርስቲያኖ ሮናልዶ፣ ሓደ እዋን ኣብ ዝኸድካዮ ኣዴኻ ሒዝካ ዲኻ ትኸይድ? ሕጂ ካባይን ካብ ኣዴኻን ሓዴና ክትመርጽ ኣለካ ኢላትኒ። ካብታ ህሞት ጀሚረ ድማ ንዘለኣለም ክገድፋ ወሰንኩ። ንኣደይ ኣብዛ ምድሪ ብዝኾነት ሰበይቲ ክትክኣ ፈጺመ ኣይክእልን እየ። ከምኡ ብምግባረይ ድማ ፈጺመ ኣይጠዓስን እየ። ጓል ኣንስተይቲ ንኣዴኻ እንተዘየፍቂራታ እመነኒ ምስ ጌጋ ሰብ ኢኻ ዘለኻ። ኣደይ መጽሓፍቲ ክትገዝእ፣ ጫማ ኩዕሶ እግሪ ክትገዝእ፣ መግቢ ክትሰርሕን ናብ ገዛ ከተምጽእን፣ መሕጸቢ ነብሲ ከተጽሪ፣ ኣትክልቲ ክትንከባኸብን ገዛ ከተጽሪን ጥራሕ እዩ ዝግብኣ። ሎሚ ክሳብ ናይ መወዳእታ ካልኢት ህይወተይ ንኣደይ ክቃለስ ደልየ ኣለኹ። ኣብ ዝኸድኩ ኩሉ ግዜ ምሳይ ክትህሉ እያ ይብል እቲ ብሉጽ ተጻዋታይ ዓለምና ክርስቲያኖ ሮናልዶ። ኣደ ኩሉ ግዜ ኣደ እያ። ስፖርት ብታሪኽ ወጻኢታቱ ብዕጽፊ ዝመለሰ። ኣብ ጣልያን ሰሪኣ 19 ግዜ ቻምፒዮን ሰሪኣ ጣልያን ምዃና ትፍለጥ ክለብ ኤሲ ሚላን ሮሶነሪ ካብ 1981 ክሳብ 1988 ን9 ዓመታት ዝጸንሐ ድርቂ ዋንጫ ኣጋጢምዋ ነይሩ። ኣብዛ ዕለት እዚኣ ቅድሚ 38 ዓመት ሆላንዳዊ ኣከፋፋሊ ሩድ ጉሊት ምስ ካልኦት ክልተ ዓበይቲ ተጻወትቲ ደቂ ሃገሩ ማርኮ ቫን ባስተንን ፍራንክ ሪካርድን ብምዃን ነታ ጋንታ ዋንጫ ንዋንጫ ገይርዋ እዩ። ኣብ 1988፣ 1992፣ 1993 ናይ ኢጣልያ ሰሪኣ፣ ኣብ 1989፣ 1990 ድማ ዋንጫ ተዓወትቲ ዋንጫ ኤውሮጳ ናይ ሕጂ ቻምፒየንስ ሊግ ከም ትዕወት ገይርዋ። ካብ ፒኤስጂ ኣይንድሆቨን ናብ ኤሲ ሚላን ክሰጋገር ከሎ ዝተኸፈለ 6 ሚልዮን ፓውንድ ኣብቲ እዋን ዋጋ መሸጣ ክብረ ወሰን ዓለም እዩ ነይሩ። ሩድ ጉለት ግና ካብቲ ክለብ ኤሲ ሚላን ዘውጽኣትሉ ዋጋ ልዕሊ ዕጽፊ ከም ዝኸሓሳን ከም ዝመሰላን ታሪኽ ኩዕሶ እግሪ ኤውሮጳ ብኽብሪ ሰኒድዎ ይርከብ። ቡርኪና ፋሶ ንጅቡቲ ስዒራታ። ሃገራዊት ጋንታ ቡርኪና ፋሶ ንሓሙሻይ ግዜ ኣብ ምድብ መጻረዪ ዋንጫ ዓለም ኣንጻር ጅቡቲ ገጢማ ብገፊሕ 4 ብ1 ተዓዊታ። ሃገራዊት ጋንታ ቡርኪና ፋሶ ንሃገራዊት ጋንታ ጅቡቲ ድሕሪ ምስዓራ 8 ነጥቢ ብምውላል ኣብ ምድባ ካልኣይቲ ደረጃ ሒዛ ኣላ። ብኣንጻሩ ጅቡቲ ብሓንቲ ነጥቢ ኣብ መወዳእታ ደረጃ እቲ ምድብ ትርከብ። ዝቕጽል መደብ ጸወታ እዘን ሃገራውያን ጋንታታት ምስ ንርኢ፣ ሶኒ ጊኒ ቢሳው ኣንጻር ቡርኪና ፋሶ፣ ሰሉስ ኢትዮጵያ ኣንጻር ጅቡቲ። ኣብዚ ዓመተ ውድድር ቻምፒየንስ ሊግ መን ትዕወት? ኦዲጋርድ ኣርሰናል። ድሕሪ ቁሩብ እዋን ኣንጻር ሪያል ማድሪድ ክትጻወቱ ኢኹም። ካብ ሪያል ማድሪድ ናብ ኣርሰናል ክትጽንበር ትምነዮ ተጻዋታይ መን ምመረጽካ? ኦዲጋርድ፣ ንዓይ ኣብዚ ሕጂ እዋን ኣብ ዓለም እቲ ዝበለጸ ተጻዋታይ ቪኒሲየስ እዩ። ናብ ኣርሰናል ክትጽንበር ዝደልዮ ተጻዋታይ ቪኒ እዩ። ኣብ ዝቕጽሉ 3 ዓመታት ነብስኻ ኣበየነይቲ ክለብ ክትጻወት ክትርእያ ትደሊ? ኦዲጋርድ፣ ትማሊ፣ ሎሚ፣ ጽባሕ፣ ንመጻእን ኣብ ኣርሰናል ጥራይ ነብሰይ ክርእያ ዝደሊ። ምስዛ ጋንታ ብዙሕ ዘይወዳእናዮ ዓበይቲ ናይ ዕዮ ገዛ ኣለዉ። ምስዛ ጋንታ ዓበይቲ ዋንጫታት ድሕሪ ምዕታርና ግን ምናልባት ነብሰይ ኣብ ካልእ ክርእያ ይኽእል ይኸውን ኢሉ። ዝተሓሳስብ ተደጋጋሚ ማህረምቲ ሪካርዶ ካላፊዮሪ። ናይ ተጻዋታይ ናይ ማህረምቲ ታሪኽ ዘተሓሳስብ እዩ። ብመሰረት ፊዚዮ ስካውት ዝተባህለ ናይ ሕክምና መርበብ ሓበሬታ፣ ኢጣልያዊ ሃገራዊ ሪካርዶ ካላፊዮሪ ኣብ መዛዘሚ ደቂቕ ናይ ትማሊ ምሸት ጸወታ ኢጣልያን ኣንጻር ጀርመን ዘካየዶ ጸወታ ብሰንኪ ዘጋጠሞ ማህረምቲ ብርኩ ካብ ሜዳ ክወጽእ ተገዲዱ እዩ። እቲ ናይ ሕክምና መርበብ ሓበሬታ ብዛዕባ ናይ ካላፊዮሪ ማህረምቲ ነቲ ጸብጻብ ኣውጺኡ ኣሎ። ሪካርዶ ካላፊዮሪ ኣብ 2 ክሳብ 3 ሰሙን ካብ ጸወታ ክጻወት ዝኽእል ቀዳማይ ደረጃ ማህረምቲ ከም ዘለዎ ተረጋጊጹ። ኣብ ብርኩ ድማ ናይ ጅማት ማህረምቲ ኣጋጢምዎ ኣሎ። ናይ ካላፊዮሪ ጠንቂ መበገሲኡ ክንደይ ግዜ ካብ ጸወታ ክእለ ከም ዝኽእልን ኣይፍለጥን እዩ። እቲ ማህረምቲ ድማ ኣብ ጸጋማይ ብርኩ ማለት ኣብ ሜዲያል ኮላተራል ሊጋመንት MCL ብዝተፈጥረ ጸቕጢ ዝመጽእ እዩ። እቲ ጸብጻብ ወሲኹ ካላፊዮሪ ካብ ናይ ሎሚ ምሸት ጸወታ ዘጋጠሞ ማህረምቲ ናይ ብርኩ ማህረምቲ ክኸውን ከም ዝኽእል ናይ ACL መስበርቲ ተኽእሎኡ ኣዝዩ ንእሽተይ ምዃኑን እንተኾነ ግን ነዚ ንምርግጋጽ ገና ተወሳኺ መርመራታት ከም ዘድልዮ ገሊጹ። ብዘጋጠሞ ማህረምቲ ካላፊዮሪ ንኽንደይ ግዜ ዝኣክልን መዓስ ናብ ሜዳ ክምለስ ከም ዝኽእልን ዝስዕብ ኣብ ጽሑፋቱ ኣስፊርዎ ኣሎ። እቲ ማህረምቲ ናብ ዓጽሚ ብርኪ ጥራይ እንተኾይኑ ናይ ምምላስ ግዜ ትሕቲ ሓደ ሰሙን ክኸውን ይኽእል። ናይ MCL ደረጃ 1 ማህረምቲ እንተኾይኑ ካብ 1 ክሳብ 3 ሰሙን ካብ ጸወታ ወጻኢ ክኸውን ይኽእል እዩ። ናይ ካልኣይ ደረጃ MCL ማህረምቲ እንተኾይኑ ካብ 3 ክሳብ 6 ሰሙን ካብ ጸወታ ወጻኢ ክኸውን ይኽእል እዩ። ካላፊዮሪ ብሰንኪ ማህረምቲ ሕክምና ከይረኸበ ዳግማይ ክጻወት እንተፈቲኑ፣ እቲ ኣጋጢሞ ዘሎ ማህረምቲ ኣብ ሓጺር ግዜ ከቢድ ክኸውን ይኽእል እዩ። ኣዝዩ ዘተሓሳስብ ተደጋጋሚ ማህረምቲ ናይ ሪካርዶ ካላፊዮሪ፣ ብዙሓት ዓበይቲ ስማትን ብዙሕ ዜናታትን ሒዙ ዝመጸ ሪካርዶ ካላፊዮሪ ኣብ ለንደን ኣብ ዝኣተወሉ ቀዳማይ ዓመት ብሰንኪ ዘጋጠሞ ተደጋጋሚ ማህረምቲ ከም ዝድለ ክእለቱ ከንጸባርቕ ኣይከኣለን። ማህረምቲ ሕልሚ ብዙሓት ሰሪቑ እዩ። ናይ ብዙሓት ተጻወትቲ ዕድል ወሲዱ ከም ዘይህሉ ገይሩ ንገሊኦም ኣባላሽዩ እዩ። ናይ ብዙሓት ተጻወትቲ ተውህቦኦም መንዚዕዎም እዩ። ብዛዕባ ማህረምቲ ብዙሕ ክንብል ንኽእል ኢና። ኣብ ክለብ ኣርሰናል እውን እንተኾነ ብዙሓት ተጻወትቲ ምዝርዛር ይከኣል እዩ። ኣብዚ ቀረባ እውን እንተኾነ ንፓቲን ንቶሚያሱን ከመይ ከም ዘሳቕዮም ኣይርስዖን እዩ። ከምቲ ዳግማይ ክኸውን የብሉን። ሪካርዶ ካላፊዮሪ እኹል ሓለዋ ክግበረሉ ይግባእ። ኣብዚ ዓመት እውን እንተኾነ ካብ ሰለስተ ክሳብ ኣርባዕተ ግዜ ሓድሽ ማህረምቲ ኣጋጢምዎ ኣሎ። ብተኸታታሊ ሰለስተ ግዜ ጸወታታት ዝተሰለፈሉ ኣይዝክሮን እየ። እቲ ተጻዋታይ ሕጂ እውን ነቲ ሊግ ክለምዶ ኣለዎ። ኣብ መንጎ ግን ብዙሕ ማህሰይቲ ኣጋጢምዎ ኣሎ። እቲ ተጻዋታይ ዘይጥቀመሉ ዓቕሚ ኣለዎ። ወላ እኳ ከም ትጽቢት ዝተገበረሉ ዘይከውን ይኽእል፣ እንተኾነ ግን ምስ ግዜ ከም ጋቢ ማጋለሽ ተሰሪሑ ክቐርብ ምዃኑ ንምግማቱ ዘጸግም ኣይኮነን። ግን ናይ ማህረምቲ ክብረ ወሰን እውን ኣለዎ። ኣርሰናል ሓካይምን እታ ክለብ ልክዕ ከምቲ ሎሚ ዓመት ንቶማስ ፓርቲ ኣብ ዘስካሕክሕ ማህረምቲ ነጻ ንምግባር ወናኒ ሙሉእ ጥዕና ንክህልዎን ዝገበርዎ ንካላፊዮሪ እውን መፍትሒ ከናድይሉ ኣለዎም። ጁሪየን ቲምበርስ እውን ዝሓለፉ ሓያሎ ኣዋርሕ ካብ መስበርቲ ነጻ ኮይኑ ጸኒሑ። ስለዚ ተደራራቢ ጸወታታት ይንኪ፣ እቲ ተጻዋታይ ጸወታኡ ድሩት ይኸውን። ንነብሱ ብምሕብሓብ ጥዑይን ንዝቕጽል ዓመት ስፖርትን ብቑዕን ክገብርዎ ኣለዎም። ኣብዚ ወሳኒ እዋን ከምዚ ዓይነት ማህረምቲ ክትሰምዕ ንክለብ ኣርሰናል ዓብዪ ርእሲ ሕማም እዩ። ኣሊስ ቤከር ካብ ጸወታ ኣንጻር ኣርጀንቲና ወጻኢ ኮይኑ። ቁጽሪ 1 ሓላዊ ውሉዳት ብራዚል ኣሊሰን ቤከር ብዘጋጠሞ ናይ ርእሲ ማህረምቲ ካብ ሃገራዊት ጋንታ ወጻኢ ኮይኑ። ትማሊ ምሸት ብራዚል ንኮሎምቢያ ብጸቢብ 2 ብ1 ኣብ ዝሰዓረትሉ ግጥም ኣሊሰን ቤከር ምስ ኮሎምቢያዊ ተጻዋታይ ዳቪንሰን ሳንቸዝ ድሕሪ ምግጫው እዩ እቲ ናይ ርእሲ ማህረምቲ ኣጋጢምዎ። ክልቲኦም ተጻወትቲ ኣብ ርእሶም ከቢድ ማህሰይቲ ስለ ዘጋጠሞም ካብ ጸወታ ክወጹ ተገዲዶም። ነዚ ስዒቡ ድማ ኣሊሰን ዝመጽእ ሰሙን ሰሉስ ምሸት ኣብ ዝካየድ ጸወታ ኣንጻር ቀንዲ መቀናቕንቶም ዝኾነ ሃገራዊት ጋንታ ኣርጀንቲና ወጻኢ ኮይኑ ኣሎ። ስፖርት ብታሪኽ። መጀመርያ ናይ ዓወት ዓመታት ኣብ 2018 ዓመተ ምህረት 20 መጋቢት 2004 ኣብ ደርቢ ምዕራብ ለንደን ቸልሲ ንፉልሃም 2 ብ1 ዝሰዓረትላ መዓልቲ እያ ነይራ። ምዕራብ ለንደን ክለብ ቸልሲ ድሕሪ ጸወታ ኣብ ሜዳኣ ኣብ 85 ጸወታታት ኣይተሰዓረትን። ኣብ 2016 ኣብ ሜዳኣ ን86 ጸወታታት ከይተሰዓረት ድሕሪ ምጽናሕ ብ5 ጥቅምቲ 2008 ብሊቨርፑል 1-0 ተሳዒራ። እዚ ድማ ኣብ ታሪኽ ኩዕሶ እግሪ እንግሊዝ ኣብ ሜዳኣ 86 ጸወታታት ከይተሰዓረት ብምኻድ ክብረ ወሰን ዝሓዘት ክትከውን ይገብራ። እዚ ክብረ ወሰን ዝኽእል መበቆላዊ ጸወታ ቅድሚ 21 ዓመት ኣብዛ መዓልቲ እዚኣ እዩ ነይሩ። ፊፋ ንሜክሲካዊት ክለብ ካብ ውድድር ኣጊዱ። ፊፋ ንሜክሲካዊት ክለብ ሊዮን ኣብ ዝካየድ ክለባት ዋንጫ ዓለም 2026 ከም ዝሰረዛ ብወግዒ ኣፍሊጡ። እታ ክለብ ብተመሳሳሊ ምስ ክለብ ፓቹካ ብዘለዋ ናይ ሓደ ሰብ ዋንነት፣ ማለት ንክልቲአን ክለባት ሓደ በዓል ሃብቲ ዋንአን ምዃኑ ተኸቲሉ ካብቲ ውድድር ከም ዝተሰረዘት ይግለጽ። ፊፋ ንክለብ ሊዮን ካብቲ ውድድር ኣልዩ ንክለብ ፓቹካ ክሳተፍ ከም ዘፍቀደላ ከም ዝወሰነ ይግለጽ። እታ ክለብ ኣብ ምድብ ኣርባዕተ ምስ ቸልሲ፣ ፍላሚንጎን ኢስፐራንሰን ተመዲባ ነይራ። ፊፋ ኣብ ክንዳ ናብዚ ውድድር እትጽንበር ክለብ ድሒራ ክትገልጽ ምዃና ኣፍሊጡ። ንጎሎ ካንተ ንፍለጠሉ ሰናይ ስራሕ ይቕጽል። ኣብ ሓደ እዋን ፈረንሳዊ ኦሊቨር ጅሩድ ኣብ ክለብ ቸልሲ ኣብ ዝነበረሉ ግዜ ካብ ዝተዛረቦ፣ "ኣነ ሰብ እዚ ብጣዕሚ እዩ ዝገርመኒ፣ እምበርከ ኣፍ ኣለዎ ድየ ዝብል፣ ከመይ ዓይነት ትሕትና እዩ ዘለዎ? ኣይዛረብ፣ ኩሉ ግዜ ስቕ ኣመሉ፣ በቃ ኩሉ ግዜ ፍሽኽታ፣ ትሕትናን ሰናይን ስራሕን ኣመሉ።" ኣርሓ ማእከል ሜዳ ንጎሎ ካንተ ዘርኢ ሓረጉ ካብ ሃገረ ማሊ ሰናይ ስርሑ ብዝተዓጻጸፈ መልክዑ እንዳቐጸሎ ይርከብ። ክቡር ወላዲኡ ኣብ ዝዓበየላ ቁሸት ብምኻድ ሓድሽ ፕሮጀክት ኣጀሚሩ ኣሎ። እዚ ፕሮጀክት ከባቢ 5 ሚልዮን ዶላር ዝውድእ ሆስፒታል ክኸውን ከሎ፣ ንዓቕሚ ዘይብሎም ሰባትን ኣዴታትን ፍሉይ ጠመተ ገይሩ ዝሰርሕ ሆስፒታል እዩ። ብተወሳኺ፣ ኣብዚ እዋን እዚ ኣቐድም ኣቢሉ ዝጀመሮ ናይ ኣካዳሚ ፕሮጀክት ኣብቲ ተደኪኑ ዘሎ ከባቢ ምስ ሰብ ሞያ ብምኻድ ዑደት እናገበረሉ ይርከብ። እቲ ኣካዳሚ ብስሙ ኤንጂ ንጎሎ ኣካዳሚ ይበሃል። ሪስፔክት፣ ክብሪ ንንጎሎ ካንተ። ግብጺ ንኢትዮጵያ ስዒራታ። እቲ ፖለቲካዊ መልክዑ ዝሓዘ ርክብ ናይዘን ክልተ መተሃላለኽቲ ሃገራውያን ጋንታታት ብዓወት ግብጺ ተወዲኡ። ሃገራዊት ጋንታ ግብጺ ኣብ መጻረዪ ዋንጫ ዓለም ኣንጻር ኢትዮጵያ ዘካየደቶ ዓቢ ግጥም ብዓወት ፈርዖናውያን 2-0 ተዛዚሙ። መሓመድ ሳላሕን ዚዙን ንፈርዖናውያን ናይ ዓወት ሸቶታት ኣመዝጊቦም። ብሉጽ ኣጥቃዓይ መሓመድ ሳላሕ ኣብ መጻረዪ ዋንጫ ዓለም ብሽዱሽተ ሸቶታት ይመርሕ ኣሎ። ድሕሪ እዚ ዓወት ድማ ግብጺ ነጥባ ናብ 13 ብምዕባይ ኣብ ምድባ ሓደ መሪሕነት ኣደልዲላ። ደረጃ ሰሌዳ ናይቲ ምድብ ምስ ንርኢ ቀዳመይቲ ግብፂ ብ13 ነጥቢ፣ ካልኣይቲ ቡርኪና ፋሶ ብ8 ነጥቢ፣ ሳልሰይቲ ሴራሊዮን ብ8 ነጥቢ፣ ራብዐይቲ ጊኒ ቢሳው ብ6 ነጥቢ፣ ሓምሸይቲ ኢትዮጵያ ብ3 ነጥቢ፣ ሻድሸይቲ ጅቡቲ ብ1 ነጥቢ። ዝቕፅል መደብ ፀወታ እዘን ሃገራውያን ጋንታታት ሶኒ ምሸት ኢትዮጵያ ኣንጻር ጅቡቲ፣ ስሉስ ግብፂ ኣንጻር ሴራሊዮን ፀወተአን ከካይድ እየን። ዝኸበርኩም ሰማዕትና ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕፅል ምክትታልኩም ኣይተቋርፁ፣ ካልእ እውን ስለ ዘሎ እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወደሓንኩም።